ኣብዛ ንነብረላ ዘለና ዓለም ክልተ ዓይነት ሰባት እዮም ዘለዉ ማለት እዩ። እቶም ሓደ ሰባት ዕዉታት ተባሂሎም ይፅውዑ፣ እቶም ሓደ ከዓ ዘይዕዉታት ተባሂሎም ይፅውዑ ማለት እዩ። ዕዉታት ክንብል ከለና ማለት ነቲ ዝደለይዎ ነገራት ኩሉ ነገር ዝተግብሩ ማለት እዩ። ሓዳር ክገብሩ ድዩ፣ ኣብ ፋይናንሶም ድዩ፣ ኣብ ምሕደራ ድዩ፣ ኣብ ኣካላቶም ስራሕ ድዩ፣ ኣብ ማሕበራዊ ህይወት ድዩ፣ ኮታ ኣብቲ ዝደለይዎ ነገር ዕዉታት ኮይኖም ምውፃእ ማለት እዩ። ወይ ድማ ነቲ ዝደለይዎ ነገር ብዓወት ዝዛዝሙ ሰባት ማለት እዩ። እቶም ሓደ ድማ ዘይዕዉታት ዝበሃሉ ሓለምቲ እዮም። መብዛሕትኡ ግዜ ከምዚ እኮ ክገብር ይደልየ፣ ከምዚ ኣለኒ ሕልሚ፣ ማእለያ ዘይብሉ ሓሳባት ኣለዉ፣ ግን ከዓ ነቲ ሕልሞም ዘይተግብሩ ሰባት እዮም እዚኦም ማለት። ስለዚ ሓለምቲ ኣለዉ፣ and then achievers ከዓ ወይ ድማ ዕዉታት ከዓ ኣለዉ ማለት እዩ። So እንታይ ዝፈላለዮም እዚኦም እንተልኩም፣ ሓደ ነገር እዩ ዝፈላለዮም። እዚ ዝፈላለዮም ነገር ንብዙሓት ሰባት ኣሲሩ ዘሎ፣ ኣታ ማእኸለ ከምዚ ክገብር ሓሲበ ነይረስ ክንደይ እሞ፣ I don't know፣ ገለ ይሕዘኒ፣ ኣንታ ማእኸለ ጅም ክኸይድ ደልየ ከምዚ ይሕዘኒ፣ ኣንታ ከምዚ ሓሲበ እኮ ነይረ፣ ኣብ ዓዲ ክመሃር ይሓስብ እሞ፣ ግን ከዓ ወላ ሓንቲ። So ስለዚ እዚ ነገር እዚ ንኩላትና ኣሲርዎ ዘሎ ወይ ድማ ንዝበዝሓና ሰባት ኣሲርና ዘሎ እዩ ኢለ እየ ዝኣምን ማለት እዩ። ንሱ ከዓ እንታይ እዩ? ኣክሽን ደይ ምውሳድ ማለት እዩ። ተበግሶ ደይ ምውሳድ ማለት እዩ። ሓላሚ ኮንካ ወይ ድማ ሓሳባት፣ ማእለያ ዘይብሉ ሓሳባት ይጥርነፍ ኣብ ኣእምሮኻ እሞ ተመሊሱ እቲ ሓሳባት ይጎድኣካ ወይ ድማ ይጨናንቐካ ማለት እዩ። So ኣብዚኣ ቪድዮ እዚኣ ድማ ከመይ ጌርና ኢና ነቶም ዕዉታት ዝበሃሉ ሰባት ዝገብርዎ ነገራት ንሕና ድማ ኣክሽን ወሲድና ናብኦም ክንከይድ ንኽእል ዝብል ቪድዮ ሒዘልኩም መፂአ ዘለኹ ማለት እዩ። ኣክሽን ምውሳድ is very simple ማለት እዩ። ሲምፕል ዘይኮነ፣ ሲምፕል እዩ but not easy። ቀሊል እዩ ግን ከዓ ንክተተግብሮ ግን ቀሊል ዘይኮነ ማለት እዩ። እንታይ እዩ? ምርጫ ትመርፅ እሞ ሓደ፣ ድሕሪ ምርጫ ውሳነ ትውስን፣ ምርጫ ተደመሮ ውሳነ እንታይ ይኸውን? ኣክሽን ወይ ድማ ተግባራዊ ይኸውን ማለት እዩ። So ስለዚ ኣብዚኣ ቪድዮ እዚኣ ሸሞንተ ቀንዲ ፖይንት ኣለዋ። ብፍላይ ሓንቲ ካብአን ኣላ ዝፈትዋ፣ ንዓይ ኣብ ህይወተይ ብዙሕ ዝጠቐመትኒ፣ ክሳብ መወዳእታ ትከታተሉ እንድሕር ክኢልኩም ብርግፅ እዚኣ ቪድዮ እዚኣ ከም ትጠቕመኩም ርግፀኛ እየ። ናብ ካልኦት ሰባት ድማ ሸር እንድሕር ኢልኩሞ ከዓ ብዙሓት ሰባት ከዓ ክርብሑ ይኽእሉ ማለት እዩ። ሰላምታ ኣይረሳዕኹን፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኩላኹም ተኸታተልቲ ናይ ኤሪ ኢንቨስቲንግ፣ ሎማዓንቲ እዚኣ ቪድዮ ዝሰርሓ ዘለኹ መቸም ኣክሽን ደይ ምውሳድ ሓደ ካብቲ ፓራላይዝ ገይርና ዘሎ ወይ ድማ ዝደለናዮ ህይወት ንኸይንነብር፣ ዝሓሰብናዮ ነገራት ንኸይንተግብር፣ ቢዝነስ ንደልዮ ድዩ፣ ማሕበራዊ ህይወት ድዩ፣ ሪሌሽንሺፕና ድዩ፣ ኣብ ኣካላዊ ድዩ፣ ኣብ ፋይናንስና ድዩ፣ ኮታ ኣብ ኩሉ ነገር ክጅምር ይደሊ እኮ ዓመት ወስደልካ፣ ክትጅምር ትደሊ 2 ዓመት ወስደልካ እንድሕር ኮይኑ ብርግፅ እዚኣ ቪድዮ እዚኣ ክትሕግዘኩም ምዃና ዓቢ እሙንቶ ኣለኒ ማለት እዩ። So እቶም ኣብ ኢንቨስትመንት ብፍላይ ነዚ ሕጂ ቁጠባ ወሪድዎ ዘሎ ብዙሓት ሰባት ስግኣት ዘለኩም፣ እቶም ብዘይ ርድኢት ብዘይ ፍልጠት ዘዋፈርኩም ጫቕጫቕ ትብሉ ከም ዘለኹም ይርድኣኒ እዩ። እቶም ቅድሚ ሕጂ ምሳና ተማሂርኩም ልዕሊ 700 ዝኾኑ ሰባት ካብ ኣውሮጳ፣ ኣሜሪካ፣ ካናዳ ዝተማሃርኩም ርግፀኛ እየ ሰትል ዝኾነ ወይ ድማ ሓደ ፅቡቕ ዝኾነ ፖርቶፎሊዮ ሴት ኣፕ ስለ ዝገበርኩም ሕጂ ኣብ ፅቡቕ ኩነታት ወይ ድማ እንታይ ክትገብሩ ከም ዘለኩም ኣብ ከምዚ ግዜታት ሓደ ካብቲ ትምህርቲ ትምሃርዎ ኢኹም ማለት እዩ። So እቶም ክትመሃሩ ትደልዩ ኣብ ወፍሪ ወይ ድማ ኣብ ኢንቨስትመንት ክትመሃሩ ትደልዩ ሰባት ኢንቨስትመንት ኣፕሊኬሽን ኣውሪድካ ምግዛእን ምሻጥን ኣይኮነን። እንታይ ደኣ ስትራቴጂ ምስራዕ እዩ። ከመይ ጌርካ ናትካ ፖርቶፎሊዮ ትሰርዕ፣ ከምዚ ሕጂ ኣጋጢሙ ዘሎ ናይ ቅልውላው ናይ ቁጠባ ከመይ ጌርካ ትቋፃፀሮ፣ እንታይ ዓይነት ስትራቴጂ ትወስድ፣ ከመይ ዓይነት ናትካ ትብሎ ስትራቴጂ፣ ናተይን ናትክን ናትካን በበይኑ እዩ። ኩላትና በበይኑ ዓይነት ስትራቴጂ ኢና። ምክንያቱ ሕልምና በበይኑ፣ ድሌታትና በበይኑ፣ ወፃኢታትና በበይኑ ስለ ዝኾነ ማለት እዩ። ስለዚ ከመይ ጌርካ ናይ ገዛእ ርእስኻ ስትራቴጂ ክትሰርዕ ትኽእል፣ ናይ ገዛእ ርእስኻ ፖርቶፎሊዮ ክትሰርዕ ትኽእል፣ ኣብ ከምዚ ነገራት ከመይ ጌርካ ቁጠባ ናብ ረብሓኻ ትቕይሮ ትኽእል ዝብል ማእለያ ዘይብሉ ትምህርቲ ስለ ዘሎ ኣብታ ቀዳመይቲ ሊንክ ወይ ድማ ኣብ ዲስክሪፕሽን ዘላ ሊንክ ቀዳመይቲ ኣቲኹም ወይ ድማ ኣብ eriinvesting.com ኣቲኹም ብዛዕባ ኢንቨስትመንት ሙሉእ ትምህርቲ ክትመሃሩ ይዕድመኩም ማለት እዩ። ካብቲ ዝነበረ ልዕሊ 45 ዓይነት ቪድዮታት ዝተፈላለየ ንፁርነት ዘለዎ ቪድዮታት ጌርና ኣቕሪብና ስለ ዘለና ኣቲኹም ክትፍትሽዎ ይላበኩም ማለት እዩ። So ናብ ፖይንትና ክንምለስ፣ መቸም ከም ዝበልክዎ ኣክሽን ምውሳድ ሓደ ካብቲ ንብዙሓት ሰባት ፓራላይዝ ገይርዎም ዘሎ ማለት እዩ። ንሱ እንታይ? ቀዳማይ ንፁርነት ኣብቲ ክትዕወተሉ ትደሊ ነገር ዘይምህላው ማለት እዩ። ዝበዝሐ ሰብ ኣርባዕተ ነገራት ኣብ ሓደ ግዜ ከሰላስል ይፍትን። በዚ ቢዝነስ ክኸፍት ይደሊ፣ በዚ እንዳ ትምህርቲ ክመሃር ይደሊ፣ በዚ ካሊእ ነገር፣ ኣርባዕተ ነገራት ኣብ ሓደ ነገር ከተኩር ይደሊ። እዚ ፅቡቕ እዩ፣ ፀገም ዝበሃል የብሉን። ግን ማልቲታስክ ኩሉ ግዜ ሃስየካ እዩ። ንፁርነት ክህልወካ ኣለዎ። እዚኣ ዓመት እዚኣ ኣብዚኣን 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 ከተኩር እየ፣ ከምዚኣ ኻ ክገብር ይደሊ ኢልካ ንፁርነት እንድሕር ሰሪዕኻ ብልክዕ ኣብ መገዲ እንታይ ከም ዘጋንፈካ ወላ ሓደ ሰብ ዝፈልጦ ኣካል የለን። ምክንያቱ ፅባሕ ምስጢር ስለ ዝኾነት ንዓና ማለት እዩ። ናበይ ክትከይድ ከም ትደሊ ምፍላጥ ግን እዚኣ እታ ንፁርነት ዝብላ ዘለኹ ማለት እዩ። ገለ ሰባት እንታይ ዝደልዩ ንፁርነት ዘይህልዎም ይኾኑ እሞ ዝተሓዋወሰ ነገር ይህልዎም፣ ንጎ ተሲኦም በብቲ ህይወት ዘዝሃበቶም መገዲ ይኸዱ ማለት። ካብዚ ክድሕን እንድሕር ኮንካ ናምበር ዋን ክትህልወና ዘለዋ ዝብላ እንታይ እያ? ንፁርነት ኣብቲ እንደልዮ። እንታይ ኢኻ ትደሊ ዘለኻ? ኣብ ትምህርትኻ፣ ኣብ ሞያኻ፣ ኣብ ሓዳርካ ድዩ፣ ኣብ ፋይናንስካ ድዩ፣ ኣብ ኣካላትካ ድዩ፣ ኮታ ኣብ ዝደለኻዮ መዳይ ናይ ህይወትካ እንታይ ኢኻ ትደሊ ዘለኻ ብንጹር ምፍላጥ ማለት እዩ። ሶ ቁጽሪ 2 ስቶፕ ኦቨርቲንኪንግ። ዝበዝሐ ሰብ ሓደ ካብቲ ሽግሩ ኮይኑ ዘሎ ፓራላይዝ ዝገብሮ እንታይ እንተልኩምኒ ማእለያ ዘይብሉ ሓሳባት የምጽእ። ሓንቲ ድኳን ክኸፍት ይደሊ እሞ፣ ከምዚ ትህልወኒ ዶ፣ ከምዚ የድልየካ ዶ፣ ከምዚ የድልየካ ዶ፣ ከምዚ የድልየካ ዶ፣ ፐርፌክት ዝኾነ ግዜ ይጽበ ማለት እዩ። በቃ ምቹእነት ዝኾነት ግዜ ይርከብ። ሄይ ሊስን፣ ሓደ ነገር ንገረኩም፣ ሓቂ ንገረኩም፣ ፐርፌክት ዝበሃል ግዜ የልቦን። ሓደ ነገር ትጅምሮ እሞ ምስ ጀመርካዮ ንእሽተይ እናገበረ እቲ ኣክሽን ዝወሰድካዮ ነንእሽተይ እናገበረ ንጹርነት እናሃበካ ይኸይድ ማለት እዩ። ሶ ስለዚ ፐርፌክት ዝበሃል ግዜ እንድሕር ክትጽበ ኮይንካ ኦቨርቲንኪንግ ክትከውን ኢኻ፣ ወይ ድማ ብዙሕ ሓሳባት ክመጽእ እዩ። እቲ ሓሳባት እንታይ ይገብረካ እዩ? ተገምጢሉ ፓራላይዝ ክገብረካ እዩ ማለት እዩ፣ ወይ ድማ ተገምጢሉ ኣንጻርካ ክሰርሕ ማለት እዩ። ምክንያቱ ሓሳባት እንድሕር በዚሑ ኣብዚ ርእስና፣ እቲ ሓሳባት እንድሕር ኣብ በቦቶም ዘይሰኪዕናዮም ተገምጢሎም እቶም ዝፈጠርናዮም ሓሳባት ንዓና እንታይ ክገብሩና እዮም? ክኣስሩና እዮም ማለት እዩ። ብኡ መዳይ ከዓ ናብ ፈቐዶ ስትረስ ወይ ድማ ኦቨርቲንኪንግ ክትከውን ትኽእል ኢኻ ማለት እዩ። ናምበር 3፣ ነቲ ዘለና ሕልምታት ወይ ድማ ነቲ ዘለና ክንበጽሖ ንደሊ ነገራት እንታይ ምግባር እዩ? መቓቒልካ ነንእሽተይ ነገርካ ምምቕቓል ማለት እዩ። ንምሳሌ እንድሕር ንኣብነት እዚ ዓመት እዚ እንድሕር 20,000 ዶላር ሴፍ ክገብር እየ እንተልካ፣ ኣብ ክንዲ ንዓመት ሙሉእ 20,000 ዶላር ሴፍ ክትገብር ትሓስብ፣ 20,000 ዶላር ዝተመቐሎ ን12 ትገብሮ። ሶ ብወርሓዊ ትገብሮ፣ መሊስካ ናብ ሰሙናዊ ትገብሮ። You know what? ሰሙናዊ ክንዲዚኣ ዶላር ሴፍ ክገብር እየ ክትብል ትኽእል ኢኻ ማለት እዩ። ድሕሪኡ ሰሙናዊ ሴፍ ክትገብርን ኣብ ዓመት 20,000 ዶላር ሴፍ ክትገብርን ሰማይን ምድርን እዩ ማለት እዩ። ምክንያቱ ሰሙናዊ ንእሽተይ ስለ ትኸውን ነታ ንእሽተይ ንክትዕወተላ ቀሊል ትኾነልካ ማለት። ስለዚ ነገራት ብሬክ ዳውን ምግባር ወይ ድማ ነገራት ቀኒስካ ኣጓዳዲልካ ክትሰርሖም ወይ ድማ ክትዓዮም ምፍታን ሓደ ካብቲ ውፅኢታዊ ወይ ድማ ኣክሽን ንክትወስድ ተግባራዊ ንክትከውን ይሕግዘካ እዩ። እንተዘይኮይኑ 20,000 ሴፍ ክገብር እናበልካ 2 ዓመት ክሓልፍ ይኽእል እዩ፣ 3 ዓመት ክሓልፍ ይኽእል እዩ፣ 4 ዓመት እውን ክሓልፍ ይኽእል ማለት እዩ። እንድሕር ብሬክ ዳውን ጌርካዮ ግን፣ እንድሕር ቆራሪፅካዮ ወይ ድማ መቓቒልካዮ ግን ዝሓሸ ዕድል ኣለካ ክትዕወተሉ ማለት እዩ። ቁፅሪ 4፣ ሓደ ካብቲ ኣክሽን ክንወስድ ዝሕግዘና እንታይ እንተልኩም ልምድታትና እዩ። መቸም ህይወት ኩሉ ሰብ መን ምዃንካ ክፈልጠካስ ልምድታትካ ንገረኒ ዝዓይነቱ እዩ። ምክንያቱ ልምድታትና እዮም ናብቲ ንደልዮ ነገር ዘብፅሑና ማለት እዩ። ልምድታትና እንድሕር ሓደ ልምድታት እንድሕር ዘይብልና ኮይኑ፣ ንኣብነት ናይ ንግሆ ልምዲ እንድሕር ዘይብልና ኮይኑ፣ ልምዲ ንግሆ ምትሳእ ልምዲ እንተዘይብልና ኮይኑ፣ ጅም ናይ ምኻድ ድዩ ናይ ምንባብ ድዩ ልምዲ እንድሕር ዘይብልና ኮይኑ፣ ኣንጻር ናይቲ ሓደ ኢና ንኸይድ ኣለና ማለት እዩ። እንድሕር ሓደ ሰብ ናይ ምንባብ ልምዲ እንድሕር ኣለዎ ኮይኑ፣ እዚ ሰብ እዚ ክዓቢ ግድነት እዩ። ስለዚ ናይ ምንባብ ልምዲ ስለ ዘለዎ ማለት እዩ። ሶ ልምድታት፣ መዓልታዊ ልምድታትና ከመይ ይመስሉ ቸክ ምግባርን ሓደሽቲ ልምድታትን ከምኡ እውን ቀጻልነት ዘለዎም ክኾኑ ኣለዎም ማለት እዩ። ልምድታት እንድሕር ዘይብልካ፣ ንምሳሌ ገንዘብ ሴፍ ክትገብር ልምዲ ድሌት እንድሕር ኣለካ ኮይኑ፣ ሓደ ካብቲ ክትጅምሮ ትኽእል እንታይ እዩ? 10 ዶላር ሴፍ ምግባር መዓልታዊ ምጅማር እዩ ማለት እዩ። ወይ ንእሸይ ካብቲ ትኸዶ ዝነበርካ ኣካይዳ፣ ንኣብነት እንድሕር ኣብ ናብ ፒትሳ ምሸት ምሸት ተላግስ እንድሕር ነርካ ኮንካ፣ ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ስኪፕ እናገበርካ ናብቲ ሓደ ገንዘብካ ሴፍ ክትገብሮ ትኽእል ክትህልወካ ማለት እዩ። ስለዚ ዲቨሎፕ ሩቲን ወይ ድማ ስቴይ ኮንሲስተንሲ ማለት እዩ። ሩቲን እንድሕር ዘይብልና ኮይኑ፣ ቀጻልነት ተዘይብሉ ኮይኑ፣ ወላ ሓንቲ ክንበጽሖ ንኽእል ነገር የለን፣ ወይ ድማ ኣክሽን ወስዶ እውን የለን ማለት እዩ። ቁጽሪ 5፣ ሓደ ካብቲ ንኹሉ ሰብ እንተበልኩ እውን ምግናን ኣይኮነን፣ ጸጊምዎ ዘሎ ኤክስኪውዝ እዩ ማለት እዩ። ሓንቲ ኣብነት ክህበኩም እየ። ሓንቲ ሰብ ዝፈልጣ ሰብ ነይራ ማለት እዩ። ሶ ኣብ ሓደ ቢዝነስ ዝፈልጣ ነይራ፣ ከባቢ ሰለስተ ድዮም ኣርባዕተ ቆልዑት ኣለዋ። ሰለስተ ኣርባዕተ ቆልዑ ከለዋ ኩሉ ግዜ ንሳ ቀዳመይቲ ኣብ ሚቲን ኣላ፣ ኣብ ክሎዚን፣ ኣብ ሴልስ፣ ኣብ ማርኬቲን፣ ኣብ ኩሉ ቦታ ቀዳመይቲ። ኩሉ ግዜ ኣብ ሚቲን ኣብ ዝህሉ ካሜራ ወሊዓ፣ ቪድዮ ወሊዓ፣ ፕሮፌሽናል። ዋ፣ ሕጂ ሓደ መዓልቲ ሓቲተያ፣ ሄይ ሊስን እንደ ኢለያ፣ ዋ፣ ክንደይ ቆልዑት ኣለዉኻ? ኣርባዕተ ቆልዑት ኣለዉኒ። እንታይ ኢላትኒ ሽዑ? ሰብኣየ ሓዊስካስ ሓሙሽተ ኣለዉኒ ኢላ ስሒቓትኒ ማለት እዩ። ሶ ሓሙሽተ ቆልዑት እንድሕር ኣለዋ ወይ ኣርባዕተ ቆልዑት እንድሕር ኣለዋ፣ ከመይ ጌርካ እዚ ኩሉ ነገር ተርክብሉ? ኣብ ኩሉ ሚቲን ቀዳመይቲ ኣለኺ። ኣብ ናይ ምድዋል ድዩ? ኣብ ናይ ምስራሕ ድዩ? ክላይንት ናይ ምስራሕ ድዩ? ወረቓቕቲ ድዩ? ኣብ ናይ ትሬኒንግ ድዩ? ኩሉ ግዜ ኣለኺ። ከመይ ጌርካ ተርክብሉ ኢላትኒ። ኣነ ኢላትኒ፣ ደቀይ ሞዴል ናቶም እየ ክኸውን ዝደሊ ኢላትኒ ማለት እዩ። ማልያ ዘይብሎም ከ ሓደ ወይ ክልተ ቆልዑ ዘለዎም ከ ትፈልጦም ከ ማልያ ዘይብሎም ኣለዉ ማለት እዩ። ቆልዓ እንዲሞ ዘለኒ፣ ከመይ ገይረ ክሰርሕ፣ ከመይ ገይረ ክመሃር። ሄይ፣ ዶንት ጌት ሚ ሮንግ፣ ጌጋ ኣይትርዱኒ። ቆልዓ ምህላው ቀሊል ኣይኮንኩን ዝብል ዘለኹ። እንታይ ደኣ ነቲ ዘለና ወይ ኤክስኪውዝ መመኽነይታ ክንጥቀሞ ንኽእል ኢና፣ ወይ ድማ ኣመኽኒና መዕበይና ክንገብሮ ንኽእል ኢና ማለት እዩ። ኩሉ ኣተሓሳስባ እዩ። ስለዚ ወይ ሓደ ቆልዓ ኣለኒ እሞ ኣነ ክገብር ኣይክእልን ክትብል ትኽእል ኢኻ፣ ወይ ድማ ቆልዓ ስለ ዘለኒ ኣነ ኣርኣያ ናቱ ክኸውን ኣለኒ፣ ኣነ መምህር ናቱ ክኸውን ኣለኒ፣ ኣነ ሮል ሞደል ናቱ ክኸውን ኣለኒ ኢልካ ክትዓቢ ትኽእል ኢኻ ማለት እዩ። ብተመሳሳሊ እንግሊሽ ቋንቋ ኣይፈልጥን ኢሉ ማእለያ ዘይብሉ ፓራላይዝ ይኸውን ኣሎ። ወይ ድማ ገለ ሰብ ኣብ ሻምናይ ክፍሊ ትምህርቲ ምስ ወደቐ ኣንታ ደንቆሮ ኣንታ ኣድጊ ምስ በልዎ ደቂ ክላሱ ወይ ድማ መምሃራኑ ወይ ድማ ስድራ ቤቱ ክሳብ ሕጂ ደንቆሮ እየ ኢሉ ዝኣምን ማእለያ ዘይብሉ ሰብ ኣሎ። ብርግጽ ከ ንገሩኒ፣ ካብ ኣዕሩኽትኹም ድዮም ካብ ከባቢኹም ድዮም ከምኡ ዓይነት ዘለዎም ሰባት ክንደይ ሰባት ርኢኹም ኣለኹም? ብርግጽ ብዙሓት ሰባት ኣለዉ። እዚ ግን ጌጋ እዩ። እዚ ጌጋ እዩ። እንታይ ደኣ ኤክስኪውዝ እዚ ከነውፅኦ ክንክእል ኣለና። መመኽነይታ ክጓሓፍ ክኽእል ኣለዎ። ኣብዛ ዓለም ዝደለኻዮ ነገር ንክትገብር እቲ ዘየድልየካ ነገር ክትህብ ክትክእል ኣለካ። እዚ ማለት እቲ መመኽኔታ ከምዚ እንዲ ኮይኑ፣ ስድራ ኣብ ዓዲ ስለ ዘለዎ ከመይ ጌርና ሴፍ ክንገብር፣ ክላ ኣብዚ ዓዲ ቋንቋ እንግሊሽ ከቢድ እዩ፣ ማእለያ ዘይብሉ ኣሎ። እዚ ኩሉ ሓቂ እዩ፣ ሓሶት ኣይኮንኩን ዝብል ዘለኹ፣ ሓቂ እዩ እዚ። ነገር ግን ከምኡ ብምባልካ ትወስዶ ኣክሽን የለን፣ ዘምጻልካ ለውጢ እውን የለን ማለት እዩ። ስለዚ ካብ ሎማዓንቲ እቲ ዘለና መመኽኔታ we have to put it aside። መመኽኔታ ኩሉ ሰብ ጸገም ኣለዎ፣ ኩሉ ሰብ ጭንቂ ኣለዎ፣ ኩሉ ሰብ ብድሆታት ኣለዎ። ህይወት it's never been easy፣ ንዝኾነ ሰብ ቀላል ኮይና ኣይፍለጣን እዩ። ሚልዮን ዶላር ይሃልወካ፣ ቢልዮን ዶላር ይሃልወካ፣ ገንዘብ ኣይሃልወካ፣ ገንዘብ ይሃልወካ ብዘየገድስ፣ ህይወት ቀሺ ኩን፣ ሸኽ ኩን፣ መምህር ኩን፣ ፕሬዚደንት ኩን፣ no matter what ህይወት ቻለንጅ ኣለዋ። ኩሉ ሰብ ነናቱ ቻለንጅ ኣለዎ። እቲ ቻለንጅ ይፈላለዩ። ናይ ገለ ሰባት ንእሽተይ፣ ናይ ገለ ዓቢ፣ ናይ ገለ ታሽ ማለት እዩ። ከምቲ መጠን ዝዓበኻዮ ኸዓ ቻለንጅ ናትካ ኸዓ ይዓቢ ማለት እዩ። ኦኬ? ስለዚ ካብ ሎማዓንቲ ኤሊሚኔት ንግበሮም ዲስትራክሽን። ሓደ ዲስትራክሽን ዘየድልዩና ነገራት፣ ምናልባት ቴሌፎን፣ ቲክቶክ እንድሕር ሽዱሽተ ሸውዓተ ኣካውንት ኣለና ኮይና ኣብ ቲክቶክ፣ maybe we can delete ክንገብሮም ንኽእል ኢና፣ ነጉድሎም ንኽእል ኢና። Maybe ምስ ኣዕሩኽትና እንድሕር ሓሙሽተ ኣዕሩኽትና መዓልታዊ ቴሌፎን 20 ደቂቕ ወይ 3 ሰዓት ንዕል እንድሕር ኮይና፣ ምናልባት ናብ ኣርባዕተ ነውርዶም፣ maybe ን20 ደቂቕ ነውርዶ። ከምኡ ብምግባርና ሞር ግዜ ክህልወና እዩ፣ ሞር ኢነርጂ ክህልወና እዩ ማለት እዩ። So the more energy ዘለና ኸዓ እንታይ ክንከውን ኢና? The more ነገራት ክንሰርሕ ወይ ድማ ክንዓዪ ክሕግዘና እዩ ማለት እዩ። ናምበር 6፣ ሓንቲ the highest ዝብላ accountability፣ ንነብስኻ ሓላፊ ኩነላ፣ ንነብስኻ ዋርድያ ክትኮነላ ምኽኣል ማለት እዩ። መቸም ኩላትና ሰብ እንድሕር ተጋግዩ ከነዋጣውጥ ቀላል እያ። መመኽነይታ ክንብጸሉ ብዙሓት ሰባት ሪኢኹሞም ዘለኹም፣ ማእኸለ መስ ዘለካ ክእለት፣ መስ ዘለካ ዓቕሚ እኮ ከምዚ ክትገብር ኣለካ። ንስኻ እንታይ ኾንካ ትገብር? ንነብስኻ ድዩ ትብላ? እቲ ከቢድ እዩ። ንነብስኻ ክትነግራ ከቢድ እዩ። ንነብስኻ ሓላፍነት ክትሰክማ ከቢድ እዩ። ማእኸለ እኮ ከምዚ ክትገብር ይግባኣካ። ኦ ያ፣ ክገብር ይግባኣኒ። What about you? ንነብስኻ ከማይ ጌርካ ተሕልፋ ዲኻ? ነብስኻ ከማይ ጌርካሲ ተኣስራ ዲኻ? So ቀደም እንታይ ኢለ ኣምን ነይረ መሲልኩም? ቀደም ውሑዳት ሰባት ጥራይ እዮም ዕዉታት፣ ውሑዳት ሰባት ጥራይ እዮም ለባማት፣ ውሑዳት ሰባት ጥራይ እዮም በላሕቲ ኢለ ኣምን ነይረ። ወይ ኣምላኽሲ ንውሑዳት ሰባት ጥራይ ህያብ ሂብዎም ወይ ድማ ተውህቦ ዘለዎም ንውሑዳት ሰባት እዩ። እቶም ማጆሪቲ ወላ ሓንቲ ሳክት መቋፀርቲ ኢና ኢለ ዝኣምን ነይረ። ዳሕራይ ግን ድሕሪ ብዙሕ ሪሰርች ወይ ድማ ድሕሪ ብዙሕ ኣብ ህይወትና ተማሃርካ ትከይድ ከለኻ ሓደ ነገር ተማሂረ። ኩላትና ብሉፃት ኢና። ኩላትና ነናትና ብሉፅነት ተዋሂብና ኢና። ዘሎ ዘረባ ግን እቶም ሓደ ንነብሶም ዋርድያ ይወፁላ ንኽዓብዩ፣ እቶም ሓደ ከዓ ንነብሶም ዋርድያ ይወፁላ ንኸይዓብዩ። This is the difference. So accountability፣ ንነብስኻ ሓላፍነት ሃባ። ንኣብነት ሓደ ካብቲ ኣነ ዝጥቀመሉ እንታይ፣ ገለገለ ኣዕሩኽተይ ኣለውኒ ወይ ድማ ኮች ናተይ ዝብሎ ኣለውኒ፣ ገለ ብኦንላይን ገለ ከዓ ብኣካል ዘለዎ ዝፈልጦም። ሄይ፣ እዚኣ ሰሙን እዚኣ እዚኣን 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 ክገብር ሓሲበ ኣለኹ እሞ ፕሊስ ሪማይንደር ግበረኒ ኢለ እተን ክገብረን ዝደሊ ነገራት ስክሪንሾት ገይረ ይሰደሉ። And then ድሕሪ 3 መዓልቲ ሰብ እንታይ ገብረኒ? ሄይ ማእከለ፣ ከምዚ ጌርካ ዶ ብለኒ። እንታይ እዚ ኣካውንታብሊቲ ምትሓዝ? ኩላትና ጂኒየስ፣ ኩላትና ዓቕሚ ዘለና ክእላታት ንፉዓት ኢና፣ ተውህቦ ዘለና ኢና። ነገር ግን ሸለል ናይ ምባል ልምዲ ኣለና። እዚ ሸለል ናይ ምባል ልምዲ ከዓ እንታይ ይኸውን? ሃቢት ይፍጠር። ድሕሪኡ ብኡ እናገበርና ነብስና ገዲፍና ንሰባት ነተኩር። መብዛሕትኡ ሰብ ሕጂ ክላእ ከምዚ ክትገብር እኳ ነይርካ፣ ከምዚ ክትገብር ነይርካ፣ እገለ ከምዚ፣ እገለ ከምዚ ዝብል፣ እዚ ካብ ነብሱ ዝሃደም ሰብ ጥራይ እዩ። ቀዳማይ ንነብስኻ ኣካውንታብሊቲ ወይ ድማ ሓላፍነት ክትሕዛ ክተውህባ ክትክእል ኣለካ ማለት እዩ። So እሞ ማእኸለ ከመይ ገይረ ሕጂ ፀለለ ክህባ? ፀገም ዝበሃል የብሉን። ዓርክኻ፣ ትኣምኖ ዓርክኻ ወይ ከዕብየካ ዝኽእል ወይ ኣብቲ ናትካ ደረጃ ዘሎ ወይ ካብ ደረጃ ናትካ ዝለዓለ ዘሎ ሰብ ወይ ድማ ነቲ ንስኻ ትሓልሞ ዘለኻ ቀደም ዝበፅሖ ወይ ድማ ኣብ መገዲ ዘሎ ሰብ ርኢኻ ምስኡ ሽርክነት ምፍጣር ሓደ ካብቲ ዝዓበየ ነገር እዩ ማለት እዩ። በዚ ከምዚ ምግባርካ እንታይ ይገብረካ እዩ? ክሕግዘካ እዩ ኣካውንታብሊቲ ክትሕዝ ማለት እዩ። So ክሳብ እዚኣ ሰዓት እዚኣ እንድሕር እዚኣ ቪድዮ እዚኣ ዝኾነ ቫልዩ ወይ ዋጋ እንድሕር ረኺብኩምላ፣ ፕሊስ ሓንቲ ደቂቕ መወሰዱ ናብ ካልኦት ሰባት ሸር በልዋ። ምክንያቱ ብሓንሳብ ኮይና ክንዓብን እዚ መልእኽቲ ናተይ ድማ ናብ ኩሉ ሰብ እንድሕር በፂሑ ሓደ ካብቲ ሕልመይ እንታይ እዩ? ኩሉ ሰብ ዕዉት ኮይኑ ክወፅእ ክርኢ ምፍታን እዩ ማለት እዩ። So number 7, learn from mistake ወይ ድማ ካብ ጌጋኻ ካብ ዝወደቅካዮ ኣብል። ብዙሓት ሰባት ኣለዉ ሓንቲ ግዜ ፈቲኖም፣ ንኣብነት 100 ዶላር የዋፍርዎም ኣብ ገለ ከም ገለ ኢላ ትወድቕ ወይ ከም ገለ ኢሎም ይብሉ እሞ ኣብ ክንዲ ተማሂሮም ካልኣይ ግዜ ዝዓበየ ደረጃ ዝገብሩ፣ ዋ ኔበለኻ ኣይተቐርበለይ እዚኣ ነገር እዚኣ ይብሉኻ ማለት እዩ። ከም ቁሪ ይፈርሕዋ፣ ፎብያ ይሕዞም። እዚ ጌጋ እዩ። ህይወት፣ ሕጊ ናት ህይወት እንተሪኢኹሞ፣ ንኣብነት ቆልዓ ይውለድ። ቆልዓ ምስ ተወለደ እግሪ ክተክል ከሎ እንታይ ዝገብር? ሓንሳብ ይወድቕ፣ ካልኣይ ይወድቕ፣ ሳልሳይ ይወድቕ፣ ራብዓይ ይወድቕ፣ ሓምሻይ ይወድቕ። ኣብ መዓልቲ ሜቢ 100 ግዜ፣ ብዘይ ምግናን 100 ግዜ ይወድቕ እግሪ ንክተክል። ወዲቐ ኢሉ ግን ኮፍ ኣይብልን። እንታይ ደኣ ኩሉ ግዜ ይትስእ ማለት እዩ። ሓደ ግዜ ከዕልለኩም እየ። ማይክል ጆርዳን መቸም ኩላትና ንፈልጦ ኢና። ኣብ ዓለም እቲ ዝበዝሐ ጎል ወይ ድማ ሸቶ ዘመዝገበ ኣብ ባስኬትቦል መን እዩ እንተልኩምኒ፣ ማይክል ጆርዳን እዩ። ሓቀይ ዶ? ኩላትና ንሰማማዓሉ ኢና እዚ። Let me ask you another question። ካሊእ ሕቶ ክሓተኩም እየ። ኣብ ዓለም ዝበዝሐ ጎል ዝሰሓተ ኣብ ባስኬትቦል መን እዩ ተትብለኩም መን ምበልኩም ነርኩም? ርግፀኛ እየ ብዙሓት ሰባት ኣይትፈልጥዎን ኢኹም። ማይክል ጆርዳን እዩ። ሓደ ግዜ ማይክል ጆርዳን ምስ ሓተተ፣ ዋ ከመይ ጌርካ ንስኻ ሲ ዝበዝሐ ጎል ኣመዝጊብካ ምስ በልዎስ፣ ዋ ኣነ እኳ እየ ዝበዝሐ ጎል ዝፈተንኩ ኢልዎም። ምክንያቱ ካብቲ ዝወደቆስ ካብቲ ዘእተዎሲ ዝሰሓቶ ይበዝሕ። እንታይ ምባል ብሕፅር ዝበለ እንተልኩምኒ፣ ህይወት the more ዝፈተንካ ኢኻ ትዕወት እምበር the more ሓንቲ ፈቲንካ ቃታ ክትረኽባ ዝበሃል ነገር የለን። ኣብ ህይወት ቁኑዕ መገዲ ዝበሃል የለን። ትፍትን፣ እቲኣ እንድሕር ሰሪሓ ፅቡቅ፣ ኣይሰራሕትን ትቐፅል። ጥራይ እንታይ ኢድካ ዘይምሃብ ጥራይ እቲ ዋና ነገር ማለት። ስለዚ ካብቲ ዝወደቅካሉ ምምሃርን ከምኡ እውን keep going ምቁራፅ ዝበሃል ነገር የለን። ኣብዛ ዓለም ክልተ ዓይነት ጌም እዩ ዘሎ፣ infinite game and finite game ዝበሃል ኣሎ ማለት እዩ። So ንኣብነት ክልተ ዓይነት ጌም ኣሎ ኢልና ኣለና። እዚ ጌም እንታይ እዩ? ንኣብነት ናይ ኩዕሶ ጌም ንፈልጥ ኢና ኩላትና፣ ራይት? ኩዕሶ ክትፃወት ከለኻ እቲ ዝበዝሐ ጎል ዘመዝገበ ሰብ ይዕወት፣ ሓቀይ? ዳኛ ኣሎ፣ ሕግታት ኣለዉ። ነቶም ሕግታት እዚኣን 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 ሕግታት እንድሕር ኣማሊእኻ፣ ንኣብነት ሓደ ሰብ እንድሕር ብኢድ ተንኪፋ ንኩዕሶ ማኖ ተባሂላ እንታይ ትኸውን? ሪጎሎ ድዩ ወይ ኣብ ጥቓ ሪጎሎ እንተዘይኮይኑ እቲ ሰብ ቢጫ ይወሃብ፣ ሓቀይ? እዚ ሕጊ ኣሎ። So ኣርባዕተ ጎል፣ ኣርባዕተ ጎል ብሰለስተ ጎል እንድሕር እትዮም እቶም ኣርባዕተ ዘእተዉ ይዕወቱ። እዚ ሓደ ሕጊ እዩ ሕጂ። So እዚኦም ክልቲኦም ዝፃወቱ እንታይ ኢሎም ዝፃወቱ መሲልኩም? ንምንታይ እዮም ዝፃወቱ እንተልኩምኒ፣ ንኽዕወቱ እዮም ዝፃወቱ። ድሕሪ 90 ደቂቕ እንድሕር ተዓዊቶም game is over፣ ወዲኣ ኣላ። እቲ ካልኣይ ጎል፣ እቲ ካልኣይ ጌም ናይ ህይወት ክነግረኩም እየ። ህይወት ባዕላ ንበላ። ኣብ ህይወት ዕዉት ውዱቕ ዝበሃል ሰብ የለን። እስኻ ቀዳማይ ዝበሃል ሰብ የለን ኣብ ዓለም። ኣብ ህይወት ኣነ ቀዳማይ ወፂእ ዝበሃል ሰብ የለን። ንኣብነት ሓደ ሰብ መፂኡ ኣነ ልዕለኻ ዕዉት እየ እንተኢልኒሲ ብምንታይ መለክዒ ኢኻ ዕዉት እሞ? ምናልባት ብሓዳር ዲኻ መዕወቲ፣ ወይ ብናብራ ዲኻ፣ ወይ ብፋይናንስ ዲኻ፣ ወይ ብዕድመ ዲኻ? መን ምስ መን ኢኻ ኣወዳዲርካ? እንታይ ከ ዘወዳድር ኣለካ ምሳይ? ወይ ምስቲ ሓደ እንታይ ዘወዳድር ኣለኪ? ወላ ሓደ ዘወዳድር የብልካን። ኣብ ህይወት ምውዳድ ዝበሃል የለን። ስለዚ ናይ ህይወት እንታይ ኢኻ ትገብር? ኣብቲ ጌም ንክትቅፅል ኢልካ ኢኻ ትፃወት። ንክትዕወት ኢልካ ዘይኮንካ ንክትቅፅል። ምክንያቱ ደስትኒ ዝበሃል ነገር የለን፣ መወዳእታ ዝበሃል የለን። መወዳእታ ሜትካ ጥራይ ካብዛ ዓለም ትኸይድ ማለት እዩ። ንኣብነት ርኢኹም ኣለኹም ብዙሕ ግዜ፣ you know what፣ 100,000 እንድሕር ገይረ በቃ ከዕርፍ ትብል። 100,000 ምስ ገበርካ እንታይ ትገብር? 200,000 ክገብር ኣለኒ ትብል። 200,000 ምስ ገበርካ እንታይ ትገብር? 300,000 ዶላር ክገብር ኣለኒ ትብል። 300,000 ዶላር ምስ ገበርካ 400,000። ምክንያቱ ናይ ህይወት ጌም ከም ናይ ኩዕሶ እግሪ ጌም ኣይኮነን። ዓዋቲ ተዓዋትን ሰዓርን ተሰዓርን ዝበሃል የብሉ። እንታይ ደኣ ንዘለኣለም ፃወቶ ጌም እዩ ማለት እዩ። ስለዚ you play to keep the game። ስለዚ ክሳብ መወዳእታ keep going ክንገብር ኣለና ማለት እዩ። Number 8 is very very important። እዚኣ ሓንቲ ካብቲ ዓንቶ ቀዳማይ ዝበልኩም እዚኣ very crucial እያ ማለት። ካብዚኦም ኩሎም ፖይንታት I think highly recommend ዝገብረኩም ነዚኣ ፖይንት ብግቡእ ክትርድእዋ ማለት እዩ። Surround yourself with action takers። እንድሕር ኣክሽን ንክትወስድ፣ ተበግሶ ንክትወስድ፣ ግብራዊ ንክትከውን እንድሕር ዘሰክፈካ ኣሎ ኮይኑ፣ ግብራውያን ዝኾኑ ሰባት ርአ፣ ወይ ድማ ኣክሽን ክወስዱ ስሉጣት ዝኾኑ ሰባት ርአ። ምስኦም ምሕዝነት ፍጠር፣ ሻሂ ስተ፣ ከባቢኻ ብኦም ከም ጽሎ ግበራ። ኣብ ከባቢኦም ሃሉ ኩሉ ግዜ። ኩሉ ግዜ እዚኦም ሰባት እዚኦም ክዛረቡ ከለዉ ከምዚ ገይረ፣ ከምዚ ገይረ፣ ከምዚ ገይረ እምበር ከምዚ ሓሲበ ኣይብሉን እዮም። ራይት? እስኻ እንድሕር ሓሲበ ትብል ኣለኻ ወይ ሓሲበ ትብል ኣለኻ ኮንኪ፣ ምስቲኦም ናይ ሓለምቲ ስለ ዘለኻ ኣተግባሪ ክትቅየር እንድሕር ኮንካ ምስ ኣተግበርቲ ሰባት ክትከይድ ክትክእል ኣለካ። ኣብ ከባቢኻ ዘለዉ ሓደ ካብቲ ደቂ ሰባት ዝበለጸ ተውህቦ ዘለና እንታይ እንተልኩምኒ፣ ወይ ድማ ኣእምሮና ብቐሊል ክቕየረሉ ዝኽእል እንታይ ምስ ትብሉኒ፣ ዝተቐየሩ ሰባት ኣብ ከባቢና እንድሕር ኣለዉ ንኽንቅየር ኣዝዩ ዝቐለና ማለት እዩ። ሕጂ ኣብዚኣ ነገር ትመጽእ እንታይ እያ? ኩሎም ዝተቐየሩ ሰባት ብቐጥታ የዕርኾም ይገብሩኻ ማለት ኣይኮነን፣ ይፍትኑኻ እዮም። ሄይ፣ ኢነርጂና ይወስደና ድዩ ዋላ ክሕግዘና እዮም ዝብሉኻ። ስለዚ ብዝተኻእለካ እቲ ዘለካ ሕማቕ ልምድታት ወይ ድማ እቲ ሕማቕ ብዛዕባኻ ምዝራብ ድዩ ወይ ወረ ምግባር ድዩ ወይ ሃተውተው ምባል ድዩ ወይ ብዛዕባ ዕቤት እናተዛረብካ ከለኻ መጺኻ ብዛዕባ ፖለቲካ ድዩ ብዛዕባ ሃይማኖት ድዩ ብዛዕባ ሃንጠቆጠው ዝበለ ነገራት ነዚ ኣብ ገዛኻ ኣቐሚጥካ ክትከይድ ኣለካ። ምኽንያቱ እዚኦም ሰባት እዚኦም ኣክሽን ቴከር ስለ ዝኾኑ ግዜኦም ዌስት ዝገብሩሎም ሰብ ኣይደልዩን እዮም። ቴሌፎን ደዊሉ ብንጹርነት ዝዛረቦም ሰብ እዮም ዝደልዩ። ስለዚ ብዝተኻእለና ገዛእ ርእስና ምስ ኣክሽን ቴከር ሰባት እንድሕር ጌርናዮ ብልክዕ ኣክሽን ክንወስድ ክሕግዘና እዩ ማለት እዩ። Number 9, take care of your mind and your body. This is very very important. ኣካላትና ወይ ድማ ስጋናን ኣእምሮናን ክልቲኦም ብሓንሳብ ዝኸዱ እዮም፣ ኣይፈላለዩን እዮም ማለት እዩ። ኣእምሮኻ እንድሕር ደኺሙ ስጋኻ ዝበርትዕ ይበርትዕ ዝበጽሖ ነገር የብሉን። ስጋኻ እንድሕር በርቲዑ ኣእምሮኻ እንተደኺሙ ዝበጽሖ የብሉን። ናብ እንስሳ ገጽካ ክትቕየር ማለት። ስለዚ ክልቲኦም እዚኦም ክንከናኸኖም ኣለና። እንታይ ክንገብር ዘለና እንተልኩም ኣእምሮና እንታይ እዩ ዝደሊ? ምንባብ፣ ሪላክስ፣ ሜዲቴሽን፣ መጽሓፍ ቅዱስ፣ ስፒሪቹዋል መንፈሳዊ ህይወት ምዝውታር ድዩ፣ ጸሎት ምግባር ድዩ፣ ኣወንታዊ ዘረባ ምዝራብ ብዛዕባ ገዛእ ርእስና ዘለና፣ you know what፣ ተመስገን ፈጣሪ፣ you know what፣ ኣነ እኮ ሳክሰስፉል እየ። ምክንያቱ ሲ ናብዚኣ ምድሪ ክመጽእ ከለኹ ሲ ካብቶም 10,000 ስፐርም ሓደ ካብኦም ነጢረ ዝወጻኹ ሰብ እየ። ኣነ ፍሉይ እየ፣ ከም ናተይ DNA የብሉን ኣብዛ ዓለም ኢልና ንገዛእ ርእስና ሞራል ክንህባ። መቸም ሞራል ክህበካ ዝኽእል ሰብ የለን ኣብ ሰዓት እዚ። ባዕልኻ ንገዛእ ርእስኻ ሞራል ተዘይሂብካያ ማለት እዩ። ኦኬ፣ ንኣእምሮና ከምዚ ጌርና ክንጥንቀቐሉ ንኽእል ኢና። What about ኣካላትና? ኣካላትና ኸ ጥዑም ምብላዕ፣ ጥዑም ምስታይ፣ ጽቡቕ ምድቃስ፣ ስፖርታዊ ምንቅስቃሳት ምትግባር፣ ምናልባት ጂም ከድካ ሲክስ ፓክ ምውፃእ ገለ ዘይኮነ፣ ኖርማል ምንቅስቃስ፣ ዎክ ክኸውን ይኽእል እዩ፣ ምጉያይ ክኸውን ይኽእል እዩ፣ ዮጋ ክኸውን ይኽእል እዩ፣ ዝተፈላለዩ ዓይነት ምንቅስቃሳት ምግባር ማለት እዩ። ስለዚ ኣእምሮናን ኣካላትና እንድሕር ዘይ ቴክ ኬር ጌርናዮም ወይ ዘይተኸናኺንናዮም፣ ኤቭሪቲንግ ዊል ክራሽ። ሚልዮን ዶላር ክህቡኻ ጥዕና ዘይብልካን ክትከውንን ወላ ሓንቲ ኣየድልየካን እዩ። ካብ ሚልዮን ዶላር፣ ካብ ቢልዮን ዶላር ጥዕና ዘይብልካ፣ ጥዕና ከለካ ብጥራይ ኢድካ ክትህሉ ይሕሸካ ማለት እዩ። ስለዚ እዚአን ትሽዓተ ፖይንታት ኣይ ቲንክ ቨሪ ቨሪ ኢምፖርታንት እየን። እዚአን እንድሕር ሓደ ብሓደ ሰሚዕኹመን ኣለኹም፣ ደጊምኩም ስምዕወን፣ ሳልሳይ ግዜ ስምዕወን፣ ኖት ሕዙ። ሓንቲ ካብተን ዝጎደላኹም፣ ምናልባት ኩለን ክህልዋኹም ይኽእላ እየን፣ ምናልባት ክልተ ፖይንት ከድልያኹም ይኽእላ እየን። እቲአን ዝጎደላኹም ጸሓፍወን ኣብ ወረቐት። ቴክ ኣክሽን፣ ቴክ ኣክሽን። ነዚኣ ቪድዮ ምስ ሰማዕኹም ወይ ድማ ኣብ ፍርቂ ደው ኣቢልኩም እንታይ ክትገብሩ ኣለኩም? ራይት ኣወይ ክትገብርዋ ዘለኩም ውሰድዋ። ካብዚኣ እያ ትጅምር እቲ ኣክሽን ማለት እዩ። ደሓን ጽባሕ ክገብራ እየ፣ ሕጂ ክድቅስ እየ፣ ከምዚ፣ ሻት ኣፕ በሎ ንሓንጎልካ ይብል ፊልሞን ዓርከይ፣ ሻት ኣፕ በልዎ። ስለዚ እንታይ ክንገብር ኣለና? ጥራይ ክንሰርሖ ክንክእል ኣለና ማለት እዩ። ጽባሕ ንባዕላ ኢላ ትጨነቕ፣ ብዛዕባ ጽባሕ ደጨነቐ የብልናን። ንጽባሕ ኢልካ ዝግደፍ ነገር ኣይኮነን፣ ምክንያቱ ጽባሕ ማእለያ ዘይብሉ ነገራት ሒዛ ስለ ትመጽእ ማለት እዩ። ሶ ኣይ ሆፕ እዚኣ ቪድዮ ጠቒማትኩም ክትከውን። ኣብ ካልእ ቪድዮ የራኽበና። ሰላም መዓልቲ፣ ሰላም።